ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ኢጋድ ብጉዳይ ኢትዮጵያን ሶማልያን ንምዝራብ ህጹጽ ኣኼባ ጸዊዑ። ሓይልታት ኣሜሪካን ብሪጣንያን ድሮ ደብዳባቶም ጀሚሮም ውዒሎም። እዚ ዝተጀመረ ደብዳብ ምስፋሕ ኲናት ቃዛ የመላኽት ዶ ይኸውን? ብሪጣንያ ንዩክሬን ትገብሮ ሓገዝ ናብ 2.5 ቢልዮን ፓውንድ ከተዕብያን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ሓይልታት ኣሜሪካን ብሪጣንያን ድሮ ደብዳባቶም ጀሚሮም ውዒሎም ኣለዉ። ድሕርቲ ካብ ወርሓት ሕዳር 2023 ጀሚሩ ብኢራን ዝድገፉ ዕጡቓት ሑቲ ኣብ ርእሲ ንግዳውያን መራኽብ ወሽመጥ ዓደንን ቀይሕ ባሕርን ክሳብ ሎሚ ክካየድ ዝጸንሐ መጥቃዕትታትን ጭውያን ኣሜሪካን ብሪጣንያን መጠንቀቕታታት ክህባ ድሕሪ ምጽናሕ፣ ትማሊ 12 ጥሪ 2024 ኣብ ርእሲ የመን ከበድቲ ደብዳባት ጀሚረን ኣለዋ። እቲ ብነፈርቲ ኲናትን ሰብ ኣልቦ ድሮናትን ዝካየድ ዘሎ ደብዳባት፣ ሓይልታት ሑቲ ዓስኪሮምሉ ኣለዉ ዝተባህለ ቦታታት ዛጊት ርእሲ ከተማ ሰንዓ ትርከበን ሑዳይድ፣ ሰዓዳ፣ ዳይማርን ብጠቕላላ ኣብ 16 ነቑጣታት ክሳብ 60 ግዜ ናይ ቦምባታትን ሚሳይላትን ደብዳባት ተኻይዱ ኣሎ። ኣብዚ መጥቃዕቲ ብዘይካ ኣሜሪካን ብሪጣንያን ሃገራት ኣውስትራልያ፣ ካናዳ ከምኡውን ካብ ሃገራት ዓረብ ባሕሬን ተሳቲፈን ኣለዋ። እዚ ከምዚ ኢሉ እንከሎ፣ ሩስያ በዚ ጉዳይ ኣሜሪካን ብሪጣንያን ኣህጉራዊ ቻርተር ከም ዝጠሓሳ ድሕሪ ምክሳስ፣ ህጹጽ ኣኼባ ባይቶ ጸጥታ ሕቡራት ሃገራት ክካየድ ጸዊዓ ኣላ። ሓይልታት ሑቲ ኣሜሪካን ብሪጣንያን በዚ ዘካይድኦ ዘለዋ መጥቃዕቲ ዋጋ ክኸፍላየን ክብል ፈኪሩ ኣሎ። ከም ዝፍለጥ፣ ስዑዲ ዓረብን ኢማራትን ኣንጻር ዕጡቓት ሑቲ ን8 ዓመታት ዘካየድኦ ቃልሲ ፍረ ኣይተረኸቦን። ኣሜሪካን ብሪጣንያን እውን ኣብ ዝተናውሐ ኲናት ደየን ክኣትዋ ወላስ ክሰልጠን ጌና መረጋገጺ የብለንን። ብዓንደ ርእሱ ድማ እታ ብንጥፈት ንሓይልታት ሑቲ ትድግፍ ዘላ ኢራን ኣብዚ ኲናት እንተኣትያ ማእከላይ ምብራቕ ናብ ኣዝዩ ተሃዋሲ ኩነታት ከይሰጋገር ከቢድ ስግኣት ኣሎ። ክሳብ ሕጂ ካብ ሃገራት ዓረብ ብዘይካ ባሕሬን ነዚ ኲናት ዝደገፈት ሃገር የላን። ብወገን ሃገራት ቀይሕ ባሕሪ እውን ዋላ እኳ ኣብ ርእሲ ንግዳውያን መስመራት ብዝኾነ ይኹን ምኽኒትን ኣብ ርእሲ ሲቪላዊ ንብረት ዓንዳሪ መጥቃዕትታት ክካየድ ዝድግፍኦ እንተዘይኮና፣ ቀጥታዊ ኲናት ኣንጻር የመን ግን ብዝገደደ ክቃወምኦ እንተዘይኮይነን በልኦ ኣጸጋሚ እዩ። ዜና መስዋእቲ። ገዲም ተጋዳሊት ወርቁ ዘርኣይ ጥሕሻ ኣብ መበል 75 ዓመት ዕድመኣ ብሕማም ተሰዊኣ። ካብ ኣዲስ ኣበባ ዩኒቨርሲቲ ትምህርቲ ኣቋሪጻ ኣብ 1973 ዓመተ ምህረት ናብ ህዝባዊ ሓይልታት ዝተሰለፈት ገዲምን ሓርበኛን ተጋዳሊት ወርቁ ዘርኣይ ብሕማም ምኽንያት ኣብ መበል 75 ዓመት ዕድመኣ ተሰዊኣ። ኣብ ኣዲስ ኣበባ ኣብ ክፍሊ ስነ ምድሪ ጂኦሎጂ ዲፓርትመንት ካብቶም ብሉጻት ተምሃሮ ዝነበረት ስውእቲ ወርቁ ኣብቲ ዩኒቨርሲቲ ኣባል ናይታ ምስጢራዊት ውዳቤ ጥሕሻ ዝነበረት ኮይና፣ ካብ ኤርትራን ካብ መላእ ኢትዮጵያን ንዝመጹ ኤርትራውያን ተምሃሮ ናይ ምንቕቓሕ ስራሕ ተካይድ ዝነበረት ኣዝያ ንቕሕቲ ሰውራዊት እያ ነይራ። ብ1973 ናብ ህዝባዊ ሓይልታት፣ ደሓር ህዝባዊ ግንባር ከም ተራ ተዋጋኢት ዝተጸንበረት ገዲም ተጋዳሊት ወርቁ ዘርኣይ ጥሕሻ፣ ክሳብ ዕለተ ናጽነት ኣብ ዝተፈላለዩ ጽፍሕታት ክሳብ ፈጻሚት ሽማግለ ሃገራዊ ማሕበር ደቂ ኣንስትዮ ኤርትራ ብምዃን ንሃገራን ህዝባን ብዝለዓለ ተወፋይነትን ደረጃን ተቓሊሳ። ስውእቲ ወርቁ ዘርኣይ ካብተን ፈለምቲ ሰውራውያን ደቂ ኣንስትዮ ኤርትራ እያ። ብውልቃዊ ባህሪኣ ኣዝያ ምቕልልትን ተፈታዊትን ምንባራ ይግለጽ። ብድሕሪ ናጽነት ትምህርታ ብምቕጻል ናይ ማስተርስ ዲግሪ ዝረኸበት እውን እያ። ኢጋድ ብጉዳይ ኢትዮጵያን ሶማልያን ንምዝራብ ህጹጽ ኣኼባ ጸዊዑ። ውድብ ልምዓት ሃገራት ምብራቕ ኣፍሪቃ ኢጋድ ኣብ መንጎ ኢትዮጵያን ሶማልያን ብዛዕባ ተፈጢሩ ዘሎ ኩነታት ንምዝታይ ህጹጽ ኣኼባ ጸዊዑ። እዋናዊ ኣቦ ወንበር ኢጋድ ፕሬዚደንት ጅቡቲ እስማዒል ዑመር ገለ ዝጸውዖ ህጹጽ ኣኼባ ኣብ ኡጋንዳ ክካየድ ምዃኑ ቢቢሲ ሶማልኛ ካብ ምንጭታት መንግስቲ ጅቡቲ ኣረጋጊጹ። ኣብ ርእሲ እቲ ኣብ ቀረባ ሰሙናት ኣብ መንጎ ኢትዮጵያን ሶማልያን ዝተኸሰተ ኩነታት፣ ኣኼባ ኢጋድ ንኲናት ሓድሕድ ሱዳን ኣመልኪቱ እውን ክዛተ እዩ። ኣገልግሎት ዜና ሶማልያ ሶና ኣብቲ ንሓሙስ 18 ጥሪ ክካየድ ዝተጸውዐ ኣኼባ ኣመልኪቱ ናብ ኣባላት ሃገራት ኢጋድ ንዝተላእከ ደብዳበ ጠቒሱ ከም ዝገለጾ፣ ኣቦ ወንበር ኢጋድን ፕሬዚደንት ጅቡቲን እስማዒል ዑመር ገለ፣ ኣባላት ኢጋድ ዝኾና ሃገራት ምብራቕ ኣፍሪቃ ኣብ ኡጋንዳ ኣብ ዝካየድ ፍሉይ ኣኼባ ተረኺበን ኣብ ጉዳይ ሱዳን፣ ኢትዮጵያን ሶማልያን ክዘራረባ ጸዊዑ። ምስ ፕሬዚደንት ኡጋንዳ ዮወሪ ሙሴቨኒ ብምዝራብ ድማ እቲ ኣኼባ ኡጋንዳ ክካየድ ከም ዝተወሰነ እቲ ምንጪ ይጠቅስ። መሰረት ኣገልግሎት ዜና ሶማልያ፣ ብዘይካ ኣባል ሃገራት እቲ ውድብ፣ ሕብረት ኣፍሪቃን ኣህጉራዊ ዲፕሎማስያዊ ማሕበረሰብን ክሳተፉ ዕድመ ቀሪቡሎም ኣሎ። ኢትዮጵያን ርእሰ ምምሕዳር ሶማሊላንድን ኣፍደገ ባሕርን ኢትዮጵያ ዘውህብ፣ ኣማስያኡ ድማ ንሶማሊላንድ ብጽሒት መንገዲ ኣየር ወግዓዊ ኣፍልጦ ሃገርነትን ዘውህብ መረዳድኢ ስምምዕ ድሕሪ ምፍራመን፣ መንግስቲ ሶማልያ እቲ ስምምዕ ሕጋዊ መሰረት ከም ዘይብሉን ግብራዊ ክኸውን ከም ዘይክእልን ብምግላጽ፣ ኣብቲ ዞባ ወጥሪ ክቕልቀል ምኽንያት ኮይኑ እዩ። ነቲ ብቀዳማይ ሚኒስትር ኣብይ ኣሕመድን ፕሬዚደንት ሶማሊላንድ ሙሴ ቢሂ ኣብዲን ዝተኸተመ ስምምዕ ንምቅዋም ኣሽሓት ሶማላውያን ብሓሙስ 11 ጥሪ ኣብ ርእሰ ከተማ ሞቃዲሾ ሓያል ድምጺ ከስምዑ ውዒሎም እዮም። ሓደ ካብቲ ኣኼባ ኢጋድ ተታሒዙ ዘሎ ኣጀንዳታት ኣብ መንጎ እቶም ኣብ ሱዳን ኣብ ኲናት ተጸሚዶም ዘለዉ ጀነራላት ስምምዕ ምቋም ተኹሲ ክብጻሕ ምኽኣልን ፖለቲካዊ ፍታሕ እቲ ግጭት ንምምጻእን ኣብታ ሃገር ሲቪላዊ መንግስቲ ንምቋም ዘኽእል ባይታ ምጥጣሕን እዩ። ብዘይካዚ ኣኼባ ኢጋድ ነቲ ኣብ መንጎ ኢትዮጵያን ሶማሊላንድን ድሕሪ ዝተበጽሐ ስምምዕ ኣብ መንጎ ኢትዮጵያን ሶማልያን ንዘሎ ምስሕሓብ ክድህስስ እዩ። ናብ ሰላማዊ ፍታሕ ንምብጻሕ ከም ሓደ ዕላማ ናይዚ ፍሉይ ኣኼባ ምዃኑ ኣብቲ ናብ ኣባል ሃገራትን ዕድመ ዝተገብረሎም ዞባውን ኣህጉራውን ትካላት ዝተጻሕፈ ደብዳበ ሰፊሩ ኣሎ። ኣማኻሪ ሃገራዊ ድሕነት ቀዳማይ ሚኒስትር ኣብይ ኣምባሳደር ሬድዋን ሑሴን፣ ግድብ ህዳሴ ዘዕወትናዮ እንዳተጠቕዓልና ዘይኮነስ፣ ካብ ቀረባን ርሑቕን ይመጽእ ንዝነበረ ታህዲዳት፣ ዝድሰቕ ዝነበረ ከበሮ ምፍርራሕ፣ ከምኡውን ብመሬት ይኹን ብኣየር ንዝዘንበየና ዝነበረ ኩሉ ዓይነት ጸቕጢ ተጻዊርና ኢና። ጉዳይ ኣፍደገ ባሕሪ ድማ ከምኡ ምዃኑ ኣይተርፎን ክብል ብኤክስ ኣብ ዝዘርግሖ ጽሑፍ፣ ነቲ ክመጽእ ዝኽእል ጸቕጢ ከም ዝጽበይዎን ግን ከኣ ከም ዘይቅልበስሉን ኣሚቱ ነይሩ። ብወገን ሶማልያ ግን እዚ ንልኡላውነትን ሓድነትን ሶማልያ ዝዘርግን ነቲ ናብ ሓደ ንምምጻእ ክግበር ዝጸንሐ ጻዕርታትን ዝኾልፍን እዩ ተባሂሉ ኣብ ሶማላውያን ቁጥዐን ኩነኔን ኣስዒቡ እዩ። ፕሬዚደንት ሓሰን ሼክ ማሕሙድ እውን ኣብ ጽዑቕ ዲፕሎማስያዊ ንጥፈታት ተጸሚዱ ከም ዘሎ ይፍለጥ። ንፕሬዚደንት ግብጽን ኣሚር ቀጠርን ኣብዚ ጉዳይ ብቴሌፎን ኣዘራሪቡ ደገፍ ድሕሪ ምርካብ ናብ ኤርትራ ብምጋሽ ምስ ፕሬዚደንት ኢሳያስ ኣፈወርቂ ዓሚቕ ዘተ ከም ዘካየደ ተነጊሩ እዩ። ክልቲኦም መራሕቲ ንሓያል ተኹታኺ ኣጀንዳታት ህዉኽ ግብረ መልሲ ካብ ምሃብ ብምሕያብ ብትዕግስትን ሃናጺ መንፈስን ክሕዝዎ ተረዳዲኦም ክብል ድማ ብሶኒ 9 ጥሪ ዝወጸ ጋዜጣዊ መግለጺ መንግስቲ ኤርትራ ኣቃሊሑ ነይሩ። እዚ ከምዚ ኢሉ እንከሎ፣ ድሕርቲ ሶማሊላንድን ኢትዮጵያን ዝበጽሐኦ መባእታዊ ስምምዕ ኣብቲ ዞባ ተፈጢሩ ኣብ ዘሎ ወጥርን ዞባዊ ጉዳያትን ንምዝርራብ፣ ፕሬዚደንት ግብጺ ዓብዱልፋታሕ ኣልሲሲ ንፕሬዚደንት ኢሳያስ ኣፈወርቂ ከምኡውን ፕሬዚደንት ሶማልያ ሓሰን ሼክ ማሕሙድ በብውልቂ ናብ ካይሮ ዓዲሞም ከም ዘሎ ተፈሊጡ ኣሎ። ኣብ ኤርትራ ምብጻሕ ዘካይድ ዘሎ ሚኒስትሪ ጉዳያት ወጻኢ ግብጺ ሳሚሕ ሹክሪ ኣብ ዛዕባታት ቀይሕ ባሕሪ ምስ ሰበ ስልጣን ኤርትራ ከም ዝተዘራረበ ይፍለጥ። ብሪጣንያ ንዩክሬን ትገብሮ ሓገዝ ናብ 2.5 ቢልዮን ፓውንድ ከተዕቢ እያ። ብሪጣንያ ንዩክሬን ትገብሮ ሓገዝ ናብ 2.5 ቢልዮን ፓውንድ ከም ተዕቢ ቀዳማይ ሚኒስተር እታ ሃገር ሪሺ ሱናክ ኣፍሊጡ። እቲ ሓገዝ ድሕሪ ምውላዕ ኲናት ሩስያ ዩክሬን ዝግበር ዝዓበየ ናይዚ ዓመት ምልዕዓል እዩ ተባሂሉ። ቀዳማይ ሚኒስተር ሪሺ ሱናክ እዚ ዘፍለጠ ኣብታ ሃገር ዑደት ኣብ ዝገበረሉ እዋን ክኸውን እንከሎ፣ ኣብ ጉዳይ ናይ ነዊሕ እዋን ሓገዝ ድሕንነት እውን ሓድሽ ስምምዓት ከም ዝተፈራረሙ ተገሊጹ ኣሎ። እቲ ማዕቀፍ ሓገዝ ንዩክሬን ናይ ነዊሕ ርሕቀት ሚሳይላት፣ መከላኸሊ ኣየርን ተተኮስቲ መድፍዕን ዘካተተ ከም ዝኾነ እቶም ሰበ ስልጣን ተዛሪቦም ኣለዉ። 200 ሚልዮን ፓውንድ ዝጽጋዕ ገንዘብ ንሰብ ኣልቦ ድሮናት ዝውዕል ክኸውን እንከሎ፣ መብዛሕትኦም ብእንግሊዝ ዝተሰርሑ ምዃኖም ተሓቢሩ ኣሎ። ካብዚ ብተወሳኺ፣ እታ ወታደራዊ ማዕቀፍ ከም ኣቆጻጽራ ኤውሮጳውያን ኣብ ወርሒ ሚያዝያ ንዝጅመር ዓመተ ፋይናንስ ካብ ዝኾነት ትኹን ሃገር ልዑል ዝኾነ ሰብ ኣልቦ ድሮናት ንዩክሬን ከም ዘቕርብ እቶም ሰብ መዚ ኣፍሊጦም። ይኹን እምበር፣ እቲ ቀዳማይ ሚኒስተር ንብዙሓት ዓመታት ዝጸንሕ ሓገዝ ፋይናንስ ንምግባር ከም ዝወሰኑ ምግላጾም ቢቢሲ ጸብጺቡ። ኣብ ልዕሊ ሑቲ ዝተጀመረ ደብዳብ ምስፋሕ ኲናት ቃዛ የመላኽት ድዩ? ኲናት ቃዛ ናብቲ ዞባ ከይጋፋሕ ጻውዒታት ኣብ ዝግበረሉ ዘሎ እዋን፣ ኢንተርናሽናል ኤዲተር ቢቢሲ ጀረሚ ቦወን ግን እቲ ኲናት ድሮ ኣስፋሕፊሑ እዩ ክብል ገሊጹ። ኣረኣእያኡ ከም ዝስዕብ እዩ። ኲናት ቃዛ ኣብ ካልእ ከባቢታት ማእከላይ ምብራቕ ብዛዕባ ናይ ምዝርጋሕ ተኽእሎን ሓደጋታቱን ምዝራብ ክቋረጽ ኣለዎ። ምኽንያቱ ተጀሚሩ እዩ። ነቲ ፍጻሜታት ንምግታእ ዝግበር ዘሎ ተስፋታት ምስቲ ዝኸፍአ ተርእዮታት ዞባዊ ኲናት ክነጻጸር እንከሎ ገና ኣብ ትሑት ደረጃ ከም ዘሎ ዘርኢ እዩ። ኣሜሪካን እንግሊዝን ኣብ የመን ኣብ ልዕሊ ሑቲ ዝፍጽምኦ ዘለዋ መጥቃዕቲ፣ ከምቲ ኣብ ለንደን ዝርከቡ ሚኒስተራት ዝሃብዎ ሓሳብ፣ ብዛዕባ ናጽነት መርከብን ንግዲ ዓለምን ጥራይ ዘተኮረ ኣይኮነን። እቲ ዝወስድኦ ዘለዋ መጥቃዕቲ ምስቲ ኣብ ቃዛ ዝካየድ ዘሎ ፍጻሜ ብቐጥታ ዝተኣሳሰር ኮይኑ፣ ኣብቲ ዞባ ንዘሎ ቅልውላው ዘጋድድ እዩ። ሑቲ ብኡ ንብኡ ግብረ መልሲ ክህቡ ምዃኖም ቃል ኣትዮም ኣለዉ። ኣብ ዒራቕን ሶርያን ዝርከቡ ደገፍቲ ኢራን ዝኾኑ ምልሻታት ኣብ ልዕሊ እቲ ኣብቲ ዞባ ዝርከቡ ሓይልታት ኣሜሪካ ዝወሰድዎ ዘለዉ ስጉምቲ ክውስኹ ተኽእሎታት ኣሎ። ሓይልታት ኣሜሪካ ሕነ ዝፈድዩ እንተኾይኖም፣ ኣሜሪካ ኣብ መንጎ እስራኤልን ብኢራን ዝድገፍ ሊባኖሳዊ ዕጡቕ ሕዝቦላህን ቅሉዕ ኲናት ንምክልኻል እተካይዶ ዘላ ዲፕሎማስያዊ ጻዕሪ ዝኸበደ ክገብሮ እዩ። ሑቲ እውን ኣካል ናይቲ ኢራን ኣንጻር ጸላእታ ንምክልኻል ዝሃነጸቶ መርበብ መሓዙትን ወከልትን ከም ዝኾኑ ይፍለጥ እዩ። ካብ ኢራን ዝተራቐቐ ኣጽዋር ይረኽቡ ኣለዉ። እንተኾነ ግን ከም ወኪል ቴህራን ዘይኮነስ ከም መሻርኽቲ ምሕሳብ እዩ እቲ ዝበለጸ። ምስቶም ኣብ የመን ዝርከቡ ሑቲ ቁሩብ ግዜ ኣሕሊፈ ኣለኹ። ልዑል ናጻ ኣተሓሳስባ ዘለዎም ሰባት እዮም። ምስ ኣሜሪካውያን ክገጥሙ ድሌት ኣለዎም። ኣካል ናይዚ ኲናት ክኾኑ ድማ ይደልዩ። እቲ ክኸውን ዝጸንሐ ንሑቲን ንእስላማዊት ሪፓብሊክ ኢራንን ይምችእ እዩ። ኢራን ነቲ ሑቲ ኣብ ኢዶም ዘሎ ዓይነት ሓይሊ ተኹስን ኣሐይላቶ ኣላ። እዚ ድማ ጸረ መራኽብ ሚሳይላት፣ ናብ እስራኤል ዝትኮሱ ባሊስቲክ ሚሳይላት፣ ከምኡውን መጥቃዕቲ ሰብ ኣልቦ ነፈርቲ የጠቓልል። እዚ ድማ ኢራን ኣንጻር ዩክሬን ክትጥቀመሉ ንሩስያ እተቕርቦ ዓይነት መሳርሒ እዩ። እኹል ዕጥቂ ዝዓጠቑ እዮም። ካብ ኣሜሪካ፣ ዓባይ ብሪጣንያን ካልኦት ኣባላት ሓይሊ ናይቲ ኣሜሪካውያን ኣብ ቀይሕ ባሕሪ ኣኪቦም ዘለዉ ጥምረት ዝገጥሞም ዘሎ ዓቕሚ ሓይሊ ባሕሪ ዝመሳሰል እኳ እንተዘይኮነ፣ ሑቲ ኣብ ልዕሊ ኣህጉራዊ መራኽብ ከስዕቦ ዝኽእሉ ሓደጋ ግን ዝያዳ እዩ። ኣብ ወርሒ ታሕሳስ ንሓንቲ መርከብ ጨውዮም ብሓይሊ ናብ ሓደ ካብ ወደባቶም ኣእትዮማ። ብቐጥታ ናብ መራኽብ እውን ተኲሶም ገለ ጉድኣት ኣውሪዶም እዮም። እንተኾነ በቲ መጥቃዕቶም ክሳብ ሕጂ ዝጠሓለት መርከብ የላን። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።